ቀዳማይ ተአምር ብዛዕባ ኢያቄም አቦ ቅድስት ድንግል ማርያም። ብስም አብን ወልድን መንፈስ ቅዱስን ሓደ አምላኽ አሜን። ድርሳነ ኢያቄምን ቅድስት ብጽዕቲ ሐና አደ እግዝእትነ ማርያም ወላዲት አምላኽ ጸሎቶምን በረኸቶምን ምሕረት አምላኾምን ንዘለዓለም ዓለም ምስ አገልገልቶምን ሰብኡትን አንስትን ምስ ሰማዕትን አንበብትን ይኹን አሜን። ሓደ ኢያቄም ዝተባሃለ ካብ ይሁዳ ዝኾነ ነበረ። ካብ ወገን ሌዋውያን አሮን ዝኾነት አደ ሐና ዝተባሃለት ሰበይቲ ድማ ተመርዓወ። ክልቲኦም ከዓ ዓቤትን ፍትዋትን ነበሩ። ብሕጊ እግዚአብሔር ድማ ጸኒዖም ይነብሩ ነበሩ። በዓልቲ ቤቱ ሐና መኻን ነበረት። ውላድ ስለ ዘይነበሮም ከዓ ይሓዝኑ ይትክዙን ነበሩ። ኩሉ ሳዕ ናብ ቤት እግዚአብሔር ከይዶም ውላድ ክህቦም ብብኽያት ብጭንቀትን ናብ እግዚአብሔር ጸሎት የቕርቡ ነበሩ። ካብ ገንዘቦም ንድኻታት ንሓጋዚ ዘይብሎምን ንቤተ ክርስቲያን ይህቡ ነበሩ። እግዚአብሔር ጸሎቶም ከም ዝቕበልን ውላድ ከም ዝህቦምን ተኣማሚኖም ይነብሩ ነበሩ። ካብ ዕለታት ሓደ መዓልቲ ኢያቄምን ሐና በዓልቲ ቤቱን መጺኦም ናብ ቤት መቕደስ ኣትዮም ኣብ ጸሎቶም ደው ኢሎም ከለዉ ረጋቢት ምስ ደቆም ክሕጐሳ ከለዉ ረኣዩ። ሪኦም ውላድ ስለ ዘይነበሮም ኣዝዮም ሓዘኑ። ካብ ብዝሕ ሓዘኖም ዝተለዓለ ድማ ከቢድ ድቃስ ደቀሱ እሞ ሐና ደቂሳን ከላ ኣብ ኢድ በዓል ቤታ ኢያቄም ዝነበረት በትሪ ቆጺላ ዓንቢባ ፍረ ኣፍርያ ረኣየት። እታ ፍረ ድማ ከምዚ ኣብ ሕቑፋ ዘላ ትመስላ ነበረት። ነቒሖም ድማ ተሓጐሱ። ንሓድሕዶም ከዓ ብዛዕባ እቲ ዝረኣይዎ ነገር ተዘራረቡ። ንእግዚአብሔር ከዓ እምብዛ ኣመስገንዎ። ፍቓድ እግዚአብሔር ይኹን ኢሎም ናብ ቤቶም ኣተዉ። ድሕሪዚ ሐና ጸኒሳ ጽንሳ ተፈልጠ። ንእግዚአብሔር ድማ ተማጻብዐት። ውላድ እንተሂቡኒ ንእግዚአብሔር ቁርባን ገይረ ክህቦ እየ ኢላ ተማጻብዐት። ቅድስቲ ሐና ጾምን ጸሎት እናወሰኸት ገንዘብ ንድኻታትን ንመሳኺናትን ብፍጹም ሓጐስ ትምጽውት ነበረት። ብልባ ድማ ንእግዚአብሔር ዝኹሉ ዝገበርካለይ እንታይ ክፈድዮ እየ በለት። ካብ ኩሉ ዘርክስ መግቢ እውን ትሕረም ነበረት። ጸሎትን ስግደትን ከዓ ተብዝሕ ነበረት። ነቲ ዝሃባ ንኽቕበላ ድማ ናብ እግዚአብሔር ትልምን ነበረት። መዋዕል ጽንሳ ተፈጺሙ እትሓርሰሉ እዋን ምስ በጽሐ ዕለት ሓደ ግንቦት ልዕሊ ፀሓይ ተበርህ ህፃን ወለደት። ስነ ረኣያ ልዕሊ መዓርን ሽኮርን ይምቅር። ሽታ መዓዛኣ ድማ ካብ ኩሉ ይበልጽ። ሽዑ ኣዝማዳን ጎረባብታን ምስ ሰምዑ ፍጹም ሓጐስ ተሓጐሱ። ተኣኪቦም ናብ ኣመጺኦም ከዓ ነታ ህፃን ምስ ረኣይዋ እምብዛ ተገረሙ። ንሓድሕዶም ከዓ ከምዚ ናይዛ ህፃን እዚኣ ዝበለ መዓዛ ፈጺምና ኣይረኣናን። ጸጋ እግዚአብሔር ኣብኣ መሊኡ እዩ። ምክንያቱ ብርሃን እግዚአብሔር ኣብ ሰብነታ መሊኡ ተባሃሃሉ። ንሸውዓተ መዓልቲ ዝኣክል ድማ ምስ ኢያቄምን በዓልቲ ቤቱ ሐናን ክሕጐሱ ቐነዩ። ቤት እግዚአብሔር የዘንትዉ ነበሩ። ንሱ ድማ ሃብተ እግዚአብሔር እዩ። ነታ ህፃን ከዓ ስማ ማርያም ኣውፅኡላ። ሸውዓተ መዓልቲ ምስ ፈጸሙ ብሰላም ናብ ቤቶም ኣተዉ። ኢያቄምን ሐናን ን3 ዓመታት ዝኣክል ህፃኖም ክዕብዩ ብዛዕባ ጓሎምን ብዛዕባ ትኹሉ ነገር እግዚአብሔር ዝገበረሎምን እምብዛ የመስግኑ ነበሩ። ብጾምን ጸሎትን ተወሲኖም ጽቡቕ ምግባር ኣብዝሑ። ንሽጉራትን ንድኻታትን ከዓ ምጽዋት ይህቡ ነበሩ። ንማርያም ጓሎም ብንጽህና እናዕበዩ 3 ዓመታት ምስ ተፈጸመ ብጽእቲ ሐና ንኢያቄም በዓል ቤታ ኦ ሓወይ እዛ ጓልና ንእግዚአብሔር ንኽንህብ ቃል ከም ዝኣተና ዘክር። ህፃን ጓለይ ኣብ ቤት እግዚአብሔር እምበር መሬት ከይትረግጽ በለቶ። ኢያቄም ዝነገር እዚ ካብ ሐና በዓልቲ ቤቱ ሰሚዑ እምብዛ ተሓጐሰ። ንመንገድን ንቤት እግዚአብሔር ዝኾነ ኩሉ በረኸት ገጽ ኣዳለወ። ኣዝማዶምን ፈተውቶምን መቐርቦምን ጸውዑ። ኩሎም እውን ወሲዶም ናብ ቤት መቕደስ ኣእተውዋ። ካህናትን እቶም ኩሎም ኣብ ቤት መቕደስ ዝነብሩ ምስ ሰምዑ ክቕበልዋ መጹ። ኢያቄምን ሐና በዓልቲ ቤቱን ንጋሎምን ብመንፈሳዊ ሰላምታ ሰላም በልዎም፣ ኣኽበርዎም። ኣእዳዎም ከዓ ኣንበሩሎም። ዓብዪ ምርቓ ድማ መረቕዎም።
ብምኽንያት እዚ ሕሪቲ ህፃን ብሓቂ እግዚኣብሔር ጸሎትኩም ተቐበለ በሉ። ኦ ማርያም ንዓኺ ሰላምታ ይግባእ፣ ኦ ብጽእቲ እግዚኣብሔር ዝሓረየኪ በልዋ። ሒዞም ድማ ሓቑፍዋ። ኣብ ዕለተ 3 ታሕሳስ ብሰላም እግዚኣብሔር ናብ ቤት መቕደስ ኣእተውዋ። ነዛ ሰማያውን ምድራውን ዝወለደት ማርያም ዝወለድዋ ተኣምሮም ኢያቄምን ሃናን እዚ እዩ። ጸሎቶምን በረኸቶምን ምሕረት ኣምላኾምን ንዘለዓለም ዓለም ምስ ኣገልገልቶም ሰብኡትን ኣንስትን ምስ ሰማዕትን ኣንበብትን ይኹን። ኣሜን ኣሜን ኣሜን። ለዩ